ቀኒኹም ሰላም ክትሉ ናይ ወትሩ ሕልመ እዩ እምበኣር ለሚ ብሓደ ሓድሽ ጉዳይ ክመፀኩም እዚ ከዓ ብዛዕባ እዚ ዮስያስ ሜድያ ኣብ ጀርመን ሓደ ግዜ ናይ ሓንቲ ዌብሳይት ንኩሉ ህዝቢ ኣብ ናቱ ቻነል ዘርጊሕዋ ነይሩ እታ ዌብሳይት ከዓ እንታይ እያ ትብል ዊንቲዩብ እያ ትብል እዛ ዊንቲዩብ እዛ ዌብሳይት እዚኣ እሱ 5 ቅርሺ ከምትህብ ኣብ መዓልቲ ካብ 5 ክሳብ 7 ሮ ኣብ መዓልቲ ከም ነእትወላዩ ነገርና ነይሩ እቲ ፀገም ግን እሱ ትኽክል ዋላ ብደይ መፅናዕ ድዩ ብደይ መፅናዕቲ ድዩ ነታ ክስታይ ረኺብዋ ከመይ ኣይተረዳእንን ብዝኾነ እዛ ዌብሳይት እዚኣ እቲ ፀገማ እንታይ እዩ ኣነ ብዝተኻለኒ መጠን ዋላ ኣብ ናይ ካልእ ፃዕዱ ዘውረድዋ ርእያየ ክሪኣ ከለኹ ግን እቲ ፀገም እንታይ ኮይኑ ብዙሕ ፀገም ፀኒሕዋ ማለት እዩ ምክንያቱ እዛ ዌብሳይት እዚኣ ዘይሕጋዊት ዌብሳይት ኮይና ፀኒሓ ማለት እዩ ኣነ ፈቲነያ ተማም ገይረ ፈቲነያየ ዮስያስ ግን ብከመይ እዩ ነዚኣ ሕጋዊት ኢልዋ ኣነ ክፈልጥ ኣይከኣልኩን ምናልባት ንዕኡ ሰሪሓትሉ ክትከውን ትኽእል እያ ግን ኣነ ብሓፈሻ ካብ ኣብ ካልእ ኣብ ናይ ፀዓዱ ዌብሳይት ከም ዝሪእኹዋ ግን ጥዒቲ ከም ዘይኮነት እንኳ ደኣ ናይ መጣፋፋእቲ ምዃነት ዋላ ኣብ ናይ ጎግል ኣትየ ዋላ ኣብ ካልእ ክእላታት ሰባት ድብሎም ምስተወከስኩ እዛ ዌብሳይት እዚኣ ደይ ጥዒቲ ኮይና ረኺበ እያ ማለት እዩ ከመይ ሓቅነቱ ንምርጋፅ ድማ ኣነ ብፍላይ ኣብ ናተይ ኣውፅኦ ማለት እዩ እዚኣ ያታ ዊንቲዩብ ትብል እያ ናተይ ኣካውንት ውፅኦ ከምታ ዮስያስ ዝበለና ገይረ ንኩሉ ፈቲነዮ ማለት እዩ ምስ ፈተንኮ ኣነ ኣቐዲም ኣቢለ ቅድሚ ዝኾነ ምግባረይ ተወኪሰ ሰባት ተወኪሰ እዚኦም ግን እንታይ ገይሮም መሲልኩም ሕጂ ኣብዛ እዋን እዚኣ ልክዕ እቲ ገንዘብ ረኣይዎ ኣፀያፊ እንደገና ዌብሳይታት እዩ ድመፀካ ብዚ ብምሉእ ድማ ዘይሕጋዊ ዌብሳይት እዩ ዝኾነ ንምጥፋእ ኢሎም ዝገብርዎ ነገር እዩ ኣብዚ ሕጂ ንኣብነት መጀመርያ ከክንደይ ህቡ ነይሮም ኣብዛ ትሪእዋ ዘለኹም 00013 ኮይኑ ዘሎ ንሓንቲ ሳንቲም ስብ ጠቕላላ ንክመፅእሲ ዋላ ጥቕኡ ኸማ ናይ ቀረበን ሕጂ እንታይ ገይሮሞ ኣብዚ 61 ሳንቲም እዮም ዝህቡ ነይሮም ኣብዚኣ 61 ሳንቲም እዮም ዝህቡ ነይሮም ሕጂ ግን ክንደይ ገይሮም ኣሎ 00013 ማለት እዩ ዶላር ገይሮም ኣሎ ኣብዚ ከዓ ክንደይ ሂቡ ነይሮም ኣብዛ ካልይቲ ከዓ ኣብዛ ካልይቲ ቪድዮ ማለት እዩ እቶም ተጠቆምኩምላ እኳ ልክዕ ከምዝናተ ገይርካኩም ከም ዘላ ፍሉጥ ነገር እዩ ኣብዚ ውን እንታይ ገይሮም ኣለው 38 ዝኸፍሉ ነበሩ እዚኣ ከዓ 002 ሳንቲም ገይሮሞ ማለት እዩ ኣብዚ ከዓ 0025 ሳንቲም ሕጂ ነዚ ከተውፅእ ከዓ ነዚ ከተውፅኦ እንትኮይንካ 80 ምስኣኸለልካ እዩ ናብ ፔይፓል ተውፅኦ ማለት እዩ ነዚ ከተውፅእ ነዚ ክትበፅሕ ከዓ ኣትሊስት 2 ዓመት 3 ዓመት ከማን ወስደልካ እዩ ምክንያቱ ሕሰብዎ ኣብዚ 61 ሳንቲም ዝነበረ ክንደይ ገይሮም ኣሎ 00.13 ዶላር ገይሮም ኣለዉ ማለት እዩ ሕጂ እንታይ ንምባል እየ ዋላ ኣብ ናይ ፀዓዱ ዝሪእኽዎ ማለት እዩ ኣብ ካልእ እዚኣ ከም ናይ ስካመርስ ወይ ከዓ ናይ መጣፋፈእቲ ዌብሳይት ምዃና ይነግሩና ማለት እዩ ኣብኡ ኩሎም ፈቲኖሞ ከም ዳኣብዮም ካብ ብዙሓት ዩቲዩበራት ኣብኡ ተጠቀምሉ ማለት እዩ ተረዲኦ ማለት እዩ ሕጂ እንታይ ክብለኩም ደሊ ኤርትራውያን ሕዋተይ ብምልኣትኩም ከምዝናተይ ልክዕ እዩ ነዚኣ ፈቲንኩም ሞባይልኩም ብሳክት ዘይጠቅም ኣድቨርታይዝ እሞ ከዓ ናይ ስኢልካ ናይ ፀያፍ ነገር ኣድቨርታይዝ ይመፀካ ገለ መለ እሱ ብዙሕ ኣይመበለን ነይሩ ምክንያቱ ንዑ እንዳኣሊኻ ስለተሰርሖት ስራሕ እቲ ፀገም ኮይኑ ዘሎ ግን ሳክት እያ እዚኣ ግዜኹም ኣይተጥፉ ናብ ካልእ ካልእ ኣርባሒ ትብልዎ ነገራት ደኣ ተዋፈሩ እምበር እዚኣ ከምደይ ትጠቅም 100% ሽርጊሮ እየ
ዋላ ንዓኹም እውን ፈቲንኩም ኣትኾኒኹም ምክንያቱ ብሙሉእ ረኣይዎ ብሙሉእ እቲ ዝተሰቂሉ ዘሎ ቀደም 61 ሳንቲም ዝነበረ ሕጂ 13 ሳንቲም ገይሮሞ 38 ዝነበረ 02 ገይሮሞ ብሙሉኡ እንዳጉደልዎ ነዚ 80 ንክትበፅሕ ሕጂ 2 ዓመት ገለ መለኸማ ንወስደልካ ማለት እዩ። ስለዚ እዚ መባኸሪ ግዜ ገይሮም ደውረድዎ እዩ። ስለዚ ኤርትራውያን ሕዋተይ ብምልኣትኩም ካልእ ሕጋዊ ኣብ ኣነ ብመገደይ ሕጋዊ ካብ ኣብ ገለ ከምፃልኩም ክፍትን እየ። ካልእ ከዓ ሕጋውያን ዌብሳይት ገንዘብ ክንረክበለን ንክእል ኣነ ዝሰርሓለን ዘለኹ ማለት እዩ። ከምኡ ከምፃልኩም ክፍትን እየ። እዚ ብዚኣ ወሪዳ ዘላ ግን እዚኣ ዘይሕጋዊት ወይ ከዓ ኢሌጋል ዝኾነት ኣብያ። ስለዚ ካብዚኣ ከይትጥቀሙ በዚኣ ግዜኹም ኣይተባኽኑ። እቶም ዝፈተንኩማ እኳ ድሮ ፈሊጥኩም ኣለኹም። እቶም ዘይፈለጥኩማ ግን ካብዚ ድብለኩም ዘለኹ ክትምሃሩ እላወኩም ማለት እዩ። ከም ካልኣይ ፍሉጥ እዩ እሶም ንምድንጋር ኢሎም ዝገብሩ ወዮም። ምክንያቱ እዚኣ ርስካመርስ ኣብ ድኾነ ዋላ ዊንቱብ ኢልኩም ፅሒፍኩም ኣብ ጎግል እንተ ሕጋዊ ድያ ወይ ከዓ እዚ ዊንቱብ ለኺት እንተ ኢልኩም ፅሒፍኩም ብምሉእ ናይዛ ዌብሳይት እዚኣ ዘይተፈልጠት ዌብሳይት ምዃና እሞ ከዓ ዋላ ሓንቲ ናይ ስካመርስ ዌብሳይት ምዃና እዩ ዝነግረካ። ብዛዕባ እዛ ዊንቱብ ትብል ዘይሕጋዊት ምዃኑ ምጥፋእ ግዜኻ ንግዜኻ ምቅፃል ስቂኢልካ ምብኻን ጥራይ እዩ። ምክንያቱ ኣነ ንባዕለይ ረኣይዎ ክንዲ ኣኪበ ኣለኹ እዚ ኣብዚኣ ሲ ረኣይዎ 56 ኣኪበ ዘለኹ ግን ኣብዚ ምስ ወፃሕኹ ምስ ሪኢኽዎ ዘይከውን ምዃኑ ምስ ሪኢኽዎ ኣነ እንታይ ክገብር ጀሚረ ቀጥታ ማለት እዩ ክገድፋ ወሲነ። ምክንያቱ ዘይከውን ነገር እዩ። ምክንያቱ ካብዚ ክንጥንቀቕ ኣለና ኣሕዋተይ። ምክንያቱ ዘይከውን ነገር ዝገብሩ ሃከርስ እዮም። ኣብ መወዳእታ እንታይ ክብለኩም ደልየ ካልእ ሕጋዊ ነገር እንተ ደልኹም ኣነ በቲ ዝጥቀመሉ ነገራት ከምፃልኩም ክፍትን እየ። በዚኣ ግን ናብ ኩሉ ክበፅሕ ኩላትኩም ሸር በልዎ። ምክንያቱ ዘይሕጋዊ ስለዝኾነ ዝኾነ ሰብ ግዚኡ ከይባኽን ነዚ ክሰርሕ ማለት እዩ። እዚኣ ክብለኩም ደልየ። ብዝተረፈ እዚኣ ኣስመራ ቲቪ ትብል ቻነለይ ኣስመራ ቲቪ ኢልኩም ብምፅሓብ ኣብ ዩቲዩብ ማለት እዩ ኣስመራ ቲቪ ኢልኩም ብምፅሓብ ሳብስክራይብ ክትብሉለይ ንትሕትና ሕብረኩም። ግዜና ኣይነጥፍ ኣብዚ ኣላትኩም ኣስመራ ቲቪ ትብል ኣስመራ ቲቪ ኢልኩም ሳብስክራይብ ክትገብሩለይ ንትሕትና ሕብረኩም ማለት እዩ። ዝኾነ ግዜና ኣይነባኽን በዛ ዝብለኩም ዘለኹ ትርጉም ከም ዘይብላ ተረዲእኩም ክኸውን በዓል ሙሉእ ተስፋየ። ምክንያቱ ከም ዝበልኩኹም እዩ። እዚኣ ከዓ እታ ናተይ ቻነል ማለት እዩ ኣስመራ ቲቪ እያ ትብል። ኣብዚ ኣላትኩም ኣስመራ ቲቪ ኢልኩም ኣትኹም ሳብስክራይብ ብምባል ከተተዋውዕኒ ትሕትና ኣለዎ። ብሕፅር ዝበለ ምክንያቱ እዛ ዝብለኩም ፀናሕኹ ዊንቲዩብ እያ ትብል ማለት እዩ ከይተደናግረኩም። ትርጉም ከም ዘይብላ በዚ ኣጋጣሚ መክሩ ብርህኩም ደሊ ማለት እዩ። ተጊመ ሰላም ጥዕና ንዓኹም ንሎሚ ኣብዚ ክኣክለና ብካልእ መደባት ክሳብ ዝምለሰኩም ድማ ኣብዘ ዘለናይ ሰላም ጥዕናን ማለት እዩ ባይ